እስከ ኩልኩም ትከታተሉ ብሓፈሻ ሰላም የብለኩም ሰላምታይ ከዓ ተቀበሉ። ብዝኾነ እንታይ ይኽብል እዚ ዳንኬራን ህንጠዝያን ዝካየድ ዘሎ ብስም ናጽነት ኤርትራ ኣብዚ መዋዕል እዚ እሞ ኣብ ወፃኢ ሃገር ኣብ ዲሞክራሲ ዓዲ እናተቐመጥካ ነቲ ናጽነት ናይ ዓድና እንዳልካ ክትዕልለሉን ከተብዕሎን ናይ ብሓቂ ድሕዝን ኤርትራውያን ምክንያቱ ናጽነት የለን ኣብ ዓድና ቅዋም ሕጊ የለን ግዝኣቲ ሕጊ ድበሃል ኣብ ኤርትራ የለን ንሕጊ ኢኻ ትፈርሕ ወዲ ሰብ እምበሪ ንሰብ ኣይትፈርሕን ኢኻ ኣብ ኤርትራ ግን ንሰብ ዝፈርሕ ኣሎ ሕጊ ስለ ደየለ ስለዚ ንሕና ከም ኤርትራውያን እንታይ ወሪድና ደሎ ሰብ ዶ ኣንጻር ጥቕሚ ይቃለስ እዩ ንባርነት ንመርፅ ኣብ ክንዲ ንሓራ ኾንካ ከም ድሌትካ ከተንብብ ከም ድሌትካ ክትፅሕፍ ከም ድሌትካ ክትሰርሕ ከም ድሌትካ ክትሽቅጥ ድሌትካ ኮታቲ ንዓኻ ደስ ድብለካ ንክትገብር ሓርነታዊ መሰልካ ተገፊፉ ከሎ ናጽነት ኣለና እንዳልካ ናይ ብሓቂ ክንዲዚ ዳንኬራ ዝግበር ዘሎ ዓጋብ ነዚ ኮነን ህይወት ሓሊፍዎ እዞም ኩሎም ሰማዕታትና ውግኣትና ከምዚ ተትፈልጥኹም ነይሮም ፅፍሮም ከማን ኣይምሰለልኩም ነይሮም ናይ ብሓቂ ብደይቀል ዓለም ምሽ ህይወቶም ክኸፍሉ ከምዚ ፈልጥኹም ኣይነበሩን ንሓራ ህዝብናን ንሓራ መሬትናን ንምሉእ ናጽነት ሓርነት ካልእ መተካእታ የብሉን ኣብ ትሕቲ ዝብል ጭርሖ እቲ ክፉፎም ተዓጢቖም እናተዋግኡ ምእንታኹም ዝሓለፉ ጀጋኑ ኣሻሓት እዮም እዚ ደኣ ስለምንታይ ጥለም ሕጂ ናዕዳን ፋንጠዝያን ጓይላን ዳንኬራን መጋበሪ ናይ ህግደፍ ኣብ ቴሌቭዥን ከም ዝገርካ ክትረኣዩ ሕፈሩ እቱም ህዝቢ ሕፈሩ ፎ ክትሓፍሩ ግባእኩም ናይ ብሓቂ ፎ ኢኹም ንስኻትኩም ፎ ንዓኻትኩም ተጋዲሉ ህዝቢ ኤርትራ ንዓኻትኩም ክንዲዚ ዝኣክል መስዋዕቲ ተኸፊልዎ ገሌኹም ኣዲስ ኣበባ ዝነበርኩም ንደርጊ ቀረፅ ትኸፍሉ ዝነበርኩም መህረሚ ሰውራ ኤርትራ ሕጂ ዝያደ ሃገራውያን ኮንኩም ባንዴራ ድላታ ቆቢዕ ናይ ህግደፍ ጌርኩም ጽላል ናይ ጉራምራ ባንዴራ ጌርኩም ሃገራውያን ድኾንኩም ከይመስለኩም ሃገራውያን ኣብ ትሕቲ መሬት እሳቀዩ ኣለዉ ሃገራውያን ብደይ ፍርዲ ብደይ ጠበቃ ደይብሉ ብሓደ ህግደፍ ክሲ ተመስሪትሎም ስለተቃወምዎ ኣይወዓልክዎን ኣነ እዚ መክሰስየይ ኢሎም ክካትዕሉን ክጣበቁሉን ኣብ ዘይክእሉ ሓንሳብ ምስ ኣተዎም ቤተሰቦም ከማን ኣበይ ተኣሲሮም ከም ደለዉ ይሃልዉ ኣይሃልዉ ዘይፈልጡ 35 ዓመት ዝገበሩ ኣለዉና እዮም ስለዚ ንሕና ከም ኤርትራውያን ኣቱም ሰባት ኣም ሹር ሕጂ ዝስርዓት ዝተትቕየር ሓደ ለውጢ ድቦላ ዱብ ኢሉ እንታይ ሽሙ መፂኡ ለውጢ ተትፍጠር ኣብ ኤርትራ ከምዛ ትገብርዋ ደለኹም ዳንኬራ ተመስገን ፈጣሪ እንዳልኩም ልዕሊ እዚ ትገብርዎ ደለኹም ፈንጠዝያን ዳንኬራን ምስ ተፃወትኩም ነርኩም ማለት እዩ ጋራንቲ ክትከውን ኢኻ ሓደ መዓልቲ ከምኣ ክትገብሩ ኢኹም ለውጢ ክመፅእ እዩ ይናሕ ይሕፀር ነርክበሉ ዲና ኣይነርክበሉን ብዘይ የገድስ
كمزي لود سب كنبر هيكلني بتحت بارنت كاب كله أنا تقاومتي ننحل كان لا تبالا لأخا سئل زخون زمن سيكن دزز أكل نوصا مصيو كفي وي مصيو نتخفع مركوس غيرهم هقدف دسردهم كأبو زحات الله يمي سدتنيا إلهم ناي سدتنيا ورقة حزم مس هاجرهم شجر دي بلهم أب إرترا مستسرعات مالتيه شجر دي بلهم شجر لنا دولنا تسرعات بخون النت نايت أب عدد الله ناقلصو من بير توهيبهم حجخ أنصارتم فتحويان قالسو زقرم يناي بحق زقرم زيهم يمزم زقاتاتنا ناي بحق دانكيران فانتزيان أبارنا الدقورو ناي بحق كم زيهم زقاتات كتركب دحزن محزن مبالغة كدعات برئسي سوءاتن وقاتن اتن كلهم كانزانا تقنزو زتقادلون هلا خد رأيون نايز خدعاتي السرعات زي حانت معالتي كحدكم كحدكم كالله أبتسكيني اتيكم دلو نيقكم أتا حدا حزب خين خون ناس عمريات إرترا نخالي متكأتا يبلون الناس نتن حرنت انتدي كوينو خالي متكأتا يبلون أبتحت زبل شرحو ما عدم بفوسسو برتاو قالسي نحادا حزبي تدمرنا لندالكم عملكيكم مو تدمرنا نحادا خوينا لندالكم أفلطو بانديرا نا إثيوبيا نا هدف نحشكم أفلط أنا عالم كتبو أب شارع مسوصاكم شعوق بصتي نحن حزب تግራይ كتشفشف كله وين بللو نبرنا أب قلنا حزب تግራይنا نيرنا سلمتاي حقي فتحي نفسنا ندحر دلينا نخلق فتح ندلينا أب رأسنا خفتصم زي ندليو أب كان خفتصم أين دليلنا سلازي خونه خا اتي فتصمي أب تግራይ ዝግበር ነበረ ጨፍጨፋን ዝርፋን رئنا يينا أب قلنا خا طويلنا أب قلنا حزب تግራይ ገንዘብና ግዜናን حجي لعلينا هونكم تقارخونكم تقارو تبلنا نوركم نحنا عقامة تبلنا نوركم نحنا أبي صغارات مرحنا خبها الكله كل مرح خمصنا لنا يكوننا نحنا تقاليسنا زخل مسوات تقفيلو إرتراو خمرحيو بحقي بسرعات صاتكم كين كل مرح خمصالكم أمصيلكم حراي كتبلو تدمرنا عندكم كم زحجي فانتزيا تقبروا لكم ناس ان تقبروا لكم فانتزيا تقبروا خاريناكم هنا دبح إرتراوي ناي بحقي زيغاتاتكم مخنا يرغينا ناي بحقي تفنفنوا تنفنفنات نقول كسب مرد كيتنغرا اديتات زخلو اب تግራይ دهلقو مرد كيتنغرو فنتزيان غويلان كغبر كله زغرمي يقوكم اندي حق اندي خصاوتلكم ما نم تقاوم دي بلو نوقات كان حنقق ايكونان رجع نحرر له ما يكونان ندالكا حنقق اين فقدنا اوقات حرنت كنبل تسمعوا زملع علي دي كونين حزب إرترا نحرنته معاسي خلعال
ስኻ መራሒና ክበሃል ከሎ ህዝቢ ኤርትራ ካብ ኢትዮጵያ መራሒ ከምፃልና እዚ መላዓሊ ዘይኮነ መዓስ ይክላዓል ህዝቢ ኤርትራ ሓደ ህዝቢና ክልተ ህዝቢ ኮናን ክብል ከሎ ዝኩሉ ደም መስዋዕት እንተኸፊሉ ዝኸሉ ቃልሲ ተኸፊሉ ኣብዚ ዘይተላዓለ መዓስ ይክላዓል በዚ ምክንያት ዝኸዓ ንዒቁኩም ኣብ ታስኪኒ እትኩም ነፍስኹም ኢኹም ትፀርፉ ዘለኹም ነፍስኹም ኢኹም ተዋርዱ ዘለኹም እቶም ሰብ ሕልና ግን ምስ ሕልንኦም ክሳብ ሕጂ ጠጠው ኢሎም ከቢድ ዋጋ እዮም ዝኸፍሉ ዘለዉ እቲ ህዝቢ ኤርትራ ኣብ ውሽጢ ኤርትራ ደሎስ ፈሪሑ ንበሎ እቶም ኣብ ዓዲ ስደት ዓዲ ዴሞክራሲ ደለዉ ከምዚታት ክገብሩ ከለዉ ንዕኦም ምምትን ቀንዲ ዝመልእኽቲ እዚ ጌጋ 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 ኤርትራውያን ጌጋ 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 ፀላኢና ንባርነት ይምረፅ ዘገርሚ ዘገርሚ ህዝቢ ኤርትራ ምሕረት ኣውርደልካ ኣቱም ቁንዓት ክቡር ዋጋ ትኸፍሉ ዘለኹም ዋጋኹም ከቢድ እዩ ዋጋ ሕልና ቀሊል ኣይኮነን ወይልኦም ቶም ሕልንኦም ድሸጡ ብላዕሊ ብጎይታና መድሓኒና ኢየሱስ ክርስቶስ ክረኽብዎ እዮም ብሰብ ተለይረኸብዎ እስኻትኩም ግን ብጎይታና መድሓኒና ኢየሱስ ክርስቶስ ክትረኽብዎ ኢኹም ምስ ሕልናኹም ስለ ትኸዱ ዘለኹም ዓዲ ስለ ዘይኣተወ ትደላይ ፍትሒ ናይ ብሓቂ ድሕጎሱ ኣካላት ደገፍቲ ንርኢ ኣለና ኢና ብሓቂ ኸ ንርኢ ኣለና ኢና ዓገብ ክትወግሕ እያ ሓንቲ መዓልትላ ግን ክትወግሕ ከም ምዃኑ ግን ጋራንቲ 100% ደርከበ ከርክበሉ እዩ እንታይ ገደሸካ ስድራኻ ርኢኻ ደይትመፅእ እንታይ ሸገረካ ትቃወም እበሃለለይ ለባም መኸርቲ ኮይኖም እንታይ ገደሸና ስድራና ደይ ንርኢ እንታይ ገደሸና ንስዋዕ ኣይበሉን ቶም ተሰውኡልኩም ብዋጋ ስድራና ብዋጋ ስዋኣትና ስድሮኦም ከይዳ ኣይድመቶ ብዋግኦም ከዓ ስድራና ክንርኢ መረፅናን በታ መራር ሞት ንዘለዓለም ምፍልላይ እንዳናፈቁና የሚና ንፈላለ ኣለና እዚ ከቢድ ዋጋ እዩ ጥሪት ሰብ ይድውንኖ ንሰብ ይኸዓ ደገልግል ሰብ ግን ንሕጊ የገልግል ብሕጊ ይግዛእ ጥሪት ግን ብሰብ እዮም ድግዝኡ ካብ ጥሪት ድፈሊ ደጋፊ እንታይ እዩ ብሕጊ ደይግዝኡ ንሰብ ደኣምኑ ምስ ምንታይ ክቁፀር ከኣል ስለዚ ኣጀኹም ደለይቲ ፍትሒ ኣጀኹም ኣቦታት ኣጀኹም ኣዴታት ኣጀኹም ደቅና ኣጀኹም ኣሕዋትና መዓልትላያ ግድ የብልኩምኒ መዓልትላያ እዚኦም ከዓ ሓፊሮም ጠጠው ክብሉ እዮም እየ ፅባሕን ጎ ፍትሒ ምስ መፀት ከምቲ ናቶም ክንገብር ኣይንመነየሎምኒ ስለምንታይ ብደይ ብኦም እውን ሃገር ክንስርሕ ኣይንኽእልን ኢና ብደይ በኣና ከዓ ሃገር ክሰርሑ ኣይክእሉን እዮም ሃገር ከዓ ኣይተሰርሐት ንሪኦ ኣለና ስለዚ ኣብ መልእኽተይ እንታይ እዩ ሕጂ እውን ዳግማ ይሕሰብሉ ሰዳም ሕሴን ከሎ ብኣካል ክወፅእ ከሎ ብደገ ነዛ ኣሰር መርገፂት ያስኢኑ ነይሩ ደገፍና ኣየድናክ እንዳተባሃለ ከም ድፈትውዎ ኣሜሪካ ጋድ ብለስ ኣብ ኢራቅ ምስ ኣተወት ካዎ ናይ ሰዳም ሕሴን ሓውልቲ ብካዎ ኣብ ክሳዶ ኣሲራ ብታንክ ምስ ጎተተቶ ሰፍረሰቶ
كلهم بيجامعهم بدنقولا بجلا ببدحزوا هرمون يرم بملو تعدي كم تدقفون وركوي يقول ما دقفتي أما عالت لو تخم أخو قبر يومي نيت خميت جارانتي زخكم را سراويت نعراق النبرة أو أمن نيرو صدام حسين زن كلن تنكتاتو زخم را الخوني معاد مع ليادي بالوتاد درات هكذفكا زي مكل خال سراويت خوي مسلو كابانا نلعلي نلوط ددلي أكال سراويتي ملاقا قبو نسناي وشتن نسناي دقن كساب زي تقبره كما يلخص النحيو زغاية حقي عماسيقن كأتوي بعلو عماسيو كأتوي بعلو سلازي نخلو حزبي إرترا إتا إرترا ناي كلاتنا يعنود إرترا رداءكم ترى أخوين مقوميا إرترا انتايو تعنودا تبيهر تنبيهراتات مؤمنا مسلمنا قنت قست أرتدوكس وزت البحال مؤمنا اتي عابن اتنقشتيني اتتبعتيني تقول نستيتن ات أوراجاتاتنان ات قبيلاتاتنان بزدق أمت يا إرترا إنا تخابابرت كتنبر كلها أنا وصعت سلزخنا حدا درها وسلزيلي بحبار نمثلنا نكالس بحبار نمثلنا نكالس إذن بالكو إذا حد صار ملقتي ناي قطعة ذخر إرقني ناي فانتازيا ناي ناتنت تباحيلو بارنت كنسو زي علو خلو ناي بحكي صئلة خرئي صئلة خسماء تمام إذني أور عيني قوينة سق بالأي مراسكم سلازي دحر حجي كم زيتات كي دقم نحسبون نحجون قزيل لي انتهي تقبر مان إنسي انتهي تقبر دقون حم صئلم فقدوا وقعاتن فقدوا دوات محلاون أب كند دولدو أب كند دزمدو أب كند دولدا أب كند دزمدا نسدت قلب عساتات سلمنتاي تام صوزي إذا خيمة صوكو يزو كل مسوعد تخفيلو سلازي كم سب نحسب نهلاوينا نمثلنا نكالس أغني اللي تصني لكم سلاد سماعكم